ካብ ዜናወፃኢ ኣብ ስፔን ሓያል ዝናብ ብዘስዕቦ ምዕልቕላቕ ብውሕዱ 72 ሰባት እንትመቱ ሓለዋቶም ዘይተፈልጡ ሰባት ምህላዎም እውን ተሓቢሩ። سلام زخوركم تملكتنا كمي تمسيو لكع ساعات حد خوينو كم تلمود مع زينا حزنا متينا لنا زيناتات ندا مرحقو حبيركم صنح انا ابراهيم فسايه فلما بحصر زيناتات كجمر بايتو كلت حزبي فدرئي لو معنتي اب زسالط اسرو اخيبو ببريزيدانت تاي اصقسلاسي زقربلو انفت طمته موشن منغستي 2017 عامه مرت اصديقهم بايتو كلت حزبي فدرئي مبر ربعي عامت سروع اخيبو قدامي منستر ابي احمد اب استرخبلو اساليطلو توم قدامي منستر كاب ابالات بايتو كلت حزبي نستر على حتوتات سفيح ملاشيبوم اب موداتا ببريزيدانت تاي اصقسلاسي زقربلو انفت طمته موشن منغستي 2017 عامه مرت بابزحا دمصي اصديقلو اب 2017 عامه مرت بكلهم عودتات ጭቡጥ ለውጢ እነ መዝግበሉ ዓመት ክኸውን ይክብሉ ቀዳማይ ሚኒስትር አብይ አህመድ ንባይቶ ወከልቲ ህዝቢ ገሊጾም ኣብ ዝሓለፉ ዓመታት ዝተኣታተወ ሪፎርም ዘይተንከፉ ዓውዲ የለን ዝበሉ ቶም ቀዳማይ ሚኒስትር ኣብ ዝሃብዎ መብርሂ ኣብዚ ዓመት ሃገራዊ ምዕባለ ዝረኣየሉ ፈላማይ እዋን እዩ ክኸውን ኢሎም እነዚህ ድማ በዝሓለፉ ዓመታት በመሰረት ዝነበረ ኩነታት መንግስቲ ንዘለዎ ሓሳባት ስራሕቲ ብተግባር ምግላጽን ውጽኢት ምርግጋጽን ክስራሕ ይክብሉ ገሊጾም ሓዚ ዘሎ ምዕራፍ ናይ ተግባር ምዕራፍ እዩ ዝበሉ ኣብ ቁጠባ ሕርሻም ማሕበራውን ፖለቲካውን ሩኡይን ዝጭበጥን ለውጢ ዝረኣየሉ ከም ዝኾነ እውን ተዛሪቦም ኢትዮጵያ ሰላማዊ ብዝኾነ መንገዲ ኣብ ቀይሕ ባሕሪ በር ባሕሪ የድልያ እዩ ኣብዚ ዛዕባ ንድሕሪት ዘይምለስ ዕላው ቅዋም ከም ዘለውን ሓቢሮም ይኹን እምበር ነዚ ንምዕዋት ኩናት ይኹን ኣማራፅ ሓይሊ ኣይንደልን ባህግና ንምዕዋት ሰላማዊ ኣማራፂ ይክብሉ እውን ኣረዲኦም እዮም እዚ ድማ ምክንያታውን ፍትሓውን ሕቶ እዩ ዝበሉ ቶም ቀዳማይ ሚኒስትር ንሕና ዋላ እንተዘይ ኣዕወትናዮ ደቅና ክዕውት እውን ኢትዮጵያ ንዝኾነ ትኹን ሃገር ወረራ ይኹን መጥቃዕት ከም ዘይትፍጽምን ኣረጋጊጾም ይኹን እምበር ንኢትዮጵያ ንምንካእ ዝፍትኑ እንተሃልዮም ኣሕፊርና ክንምልሶም ኢና ነዚ ንምግባር ዘኽእል እኹል ዓቕሚ ኣለና ክብሉ ንዝቐረበሎም ምላሽ መብርሂ ሂቦም ቅዋም ኢትዮጵያ ምስ ኩሉ ብምትሕባርን ብመትከል ሂብካ ምቕባልን ሓቢርካ ምንባር እዩ ዝክብሉ ቀዳማይ ሚኒስትር አብይ አሕመድ ዲፕሎማሲ ኣብ ዝምልከት ኣብ ዝሃብዎ መብርሂ ገሊጾም ኣለዉ ኢትዮጵያ ማእኸል ሓይሊ ኣፍሪካ ብምባል ካብ በዓላ ብተወሳኺ ንልምዓት ኣፍሪካ ቁርፀኛ ከም ዝኾነት ተዛሪቦም ምስ ዝኾነ ይኹን ከይተፀጋጋዕና ምስ ኩሉ ብመትከል ሂብካ ምቕባል ንሃገራዊ ረብሓና ክንሰርሕ ኢና እውን ኢሎም ኩሉ ኢትዮጵያዊ ነዚ ብምግንዛብ ንሃገር ኣቐዲሙ ክስራሕ ከም ዘለዎ ብምግላጽ ኣብ ውሽጢ ዝህሉ ሓድነትን ሰላምን ንዲፕሎማሳዊ ጥንካረና ልዑል ግደ ኣለዎ ክብሉ ኣብሪሆም ቀዳማይ ሚኒስትር አብይ አሕመድ ካብ ኣባላት ባይቶ ወከልቲ ህዝቢ ንዝቐረብሎም ሕቶታት ኣብ ዝሃብዎ መብርሂ ሃገራዊ ኮሚሽን ዘተ ዕውት ንክኸውን ኣባላት ባይቶ ወከልቲ ህዝቢ ጥንኩር ድጋፍ ክገብሩ ከም ዝግባእ ተላብዮም ንኮሚሽን ተሃድሶን ስግግር ፍትሕን እውን ተመሳሳሊ ድጋፍ ምግባር ከም ዝግባእ ኣገንዚቦም ኣለዉ ቅድሚ ሕዚ ካብ ዝነበሩ ኮሚሽናት ትምህርቲ ብምውሳድ ኣብዚ ሕዚ እዋን ዘለው ዕድላት ምጥቃም ይግባእ እውን ኢሎም ብመንፅር እዚ መንግስቲ ዝገብሮ ደገፍ ኣጠናኺሩ ከም ዝቕፅል ኣረጋጊጾም ልምዓት ኮሪደር ማለት ንኢትዮጵያ ዝምጥን ከተማ ምህናጽ ማለት ከም ዝኾነም ቀዳማይ ሚኒስትር አብይ አሕመድ ገሊጾም ብልምዓት ኮሪደር ሰፋሕቲ መንገድታት ካብ ምስራሕ ብተወሳኺ
ሰገናት ኩዕሶ እግሪ ዝፃወትሉ ሜዳታት ስፖርት ንእግረኛ ምቹው ዝኾኑ መንገድታት ከም ዝተሰርሑ እውን ተዛሪቦም እዚ ድማ ንኩሉ ተረባሕቲ ዝገብር ፍትሓዊ ልምዓት ንዜጋታት ዝቐርበሉ ከም ዝኾነ እዮም ገሊፆም ኣብዚ ሕዚ እዋን ኣብ ዝተፈላለዩ ከተማታት ካብ ንሰርሖ ልምዓት ኮሪደር ብተወሳኺ ልምዓት ኮሪደር ገጠር ጀሚርና ኣለና እውን ኢሎም እዚ ድማ ኢትዮጵያውያን ዝሐሸ ናብራ ይግብኦም እዩ ብዝብል ዝተጀመረ ተበግሶ ምዃኑ ኣብሪሆም ዝተማለአ ምዕባለ እንረጋግፀሉ እውን በዚ መንገዲ እዩ ክብሉ ኣገንዚቦም ኣብ ዝሓለፉ 3 ኣዋርሕ 20 ዝኾኑ ዓለም ለኻዊ ኮንፈረንሳት ከም ዝተሳለጡ ቀዳማይ ሚኒስትር ኣብይ ኣሕመድ ተዛሪቦም ኣብ ዝሓለፈ ዓመት ሙሉእ ዓመት 20 ዓለም ለኻዊ ኮንፈረንሳት ዘካይድና እንትኸውን ሎም ዓመት ግና ኣብ 3 ኣዋርሕ ጥራሕ 20 ዝኾኑ ዓለም ለኻዊ ኮንፈረንሳት ኣካይድና ኣለና ኢሎም ኣብ ቀጻሊ እውን ብርክት ዝበሉ ዓለም ለኻዊ ኮንፈረንሳት ኣብ ኢትዮጵያ ከም ዝካየዱ ኣመላኺቶም ልምዓት ኮሪደርን ኣብ ኢትዮጵያ ዝተፈጥረ عودن علم لخاوي عدتنياتاتن كونفرنساتن نمسحاب عدل كم زفتره ون العلم اللوم عبز حلف عمتات والقاوي سيكتر مس منغستي بمتحبار زتهانصو بروجكتات معدي وصيت كركب ناغور مخانوم تزاريبوم مراقب تحفاش هاجراوي حدنت زتناخر حقنيان ميزاناون صبصاو كسرحو تثبيت كم زغبرلوم منستر ግልጋሎት ኮሙኒኬሽን ለገሰቱሉ አገንዚቦም ሚዲያ ንሃገራዊ ተረኽን ህንጸት ሃገርን ብዝብል መሪ ሓሳብ ንኣመራር ሓንሶምያን መራኸብ ተሓፋሽ ንሰለስተ መዓልቲ ስልጠና ተዋሂቦም ኣብቲ ስልጠና ዝላ ዛንታ ምስ ታሪኻዊ ስብራት ናብ ሃገራዊ ምልኣት ዝላ ምስ ሃገር ቦቀል መምሓይሽ ቁጠባ ናብ ብልጽግናን ፖለቲካዊ ዝላ ካብ ዲሞክራሲያዊ መሰል ናብ ሃገራዊ ሓላፍነት ኣብዝብሉ ርእሰ ጉዳያት ሰነዳት ስልጠና ቀሪቦም ዘተተገይሩሎም እዩ ፖለቲካዊ ዝላ ካብ መሰል ዲሞክራሲ ናብ ሃገራዊ ሓላፍነት ብዝብል ርእሲ ሰነድ ዘቕረቡ ዶክተር ለገሰቱሉ ንሃገራዊ ለውጢ ስዒቡ ንህንጸት ሃገረ መንግስቲ መሰረት ዘንብሩ ብዙሓት ስራሕቲ ሪፎርም ከም ዝተወገኑ ኣብሪሆም ኣሎም بمنصر زي هاجراو سرحة ريفورم عوت نمجبر مرخب تحفاش زبركتوا واستواصو عطنا خيرهم قصلو كم زجبا مجنزابهم قالوا زين إثيوبيا صبسيبهم تبلكتي مع دزينا حزون دقصلي زركب حزدما بزرزر ناب زحزنا زيناتاتي كحلفكم قصالنت زلوو هاغراو سلام نمصنع منغستي مسبرت زلعلو اكلات ذات مهلاو قداماي منستر ابي احمد غليصوم نتوم قداماي منستر بزعبا وانا كنتات كلل امحرا بزملكت كابتوم عبالات بايتو حتو زقرب انتخون ابز غداي مبرهي بوملوم مولو برهان غرماي توسخلوا عم بالشاشاي بايتوكل تزبيه رابع عام الزمن سراح سلساي سرعة خيبة قدامي مينستر أبي أحمد كاب أبالات بيت مقري نزق أرب حدودات مبرهن ملسيبهم يوم قد نزل لوها قروي سلامن سأتتاب زملكت كاب أبالات بيت مقري حتو زقرب انتخون اتهم قدامي مينسترون أبقود دايزي مبرهيبهم يوم باونو ساعات بملا قريتو كفتنيا يهز بصوت على ኣብዚ ሕዚ እዋን ኣብ መላእ ሃገርና መረረት ህዝቢ ኣሎ ብፍላይ ኣብ ከባቢ ክልል ኣምሓራ ዘሎ ፀገም ከዓ ኣብ ሓፈሻዊ ቁጠባ ሃገርን ማሕበረሰባዊ ጉዳያትን ቅልውላው ዘስዕብ እዩ ኣብ ክልል ኣምሓራ ዝነበረ ፀገም ሓይልታት መንግስቲ ኣብ ውሽጢ ክልተ ኣዋርሕ ከም ዝቆፃፀርዎ ገሊፆም ነይሮም እዮም እቲ ሓቂ ግና ልዕሊ ሓደ ዓመት ቀፂሉሎም ናብ ዝበኣሰ ነገር እናኸደ እውን እዩ ዘሎ በሰላማዊ ትግል ሽፋን ለታጠቁ ጽንፈኛ ኃይሎች የሞራልና የፕሮፓጋንዳ ብሽም ሰላማዊ ቃልሲ ንስተዓጠቁ ኃይልታት ሓገዝ ሞራልን ፕሮፓጋንዳን ንዝገበሩ ፓርቲታት ፖለቲካን ኃይልታት መንግስትን ክሳብ መዓዝዩ ዝዕገሶም
መንግስት ይህን የሰላምና ጸጥታ ችግር ለመፍታት እየሄደ ያለው አካሄድ ወታደራዊ ነው። እስካሁን መንግስቲ ነዚ ጸገም ጸጥታን ሰላምን ንምፍታሕ እናኸደ ዘሎ አካይዳ ወታደራዊ እዩ። ክሳብ ሕዚ ፖለቲካዊ አካይዳ ንምንታይ ክፍታሕ ዘይከኣለን? በዚህ ሀገር ላይ የሚጨበጥ ለውጥ ማምጣት እንፈልጋለን። ኣብ ሃገርና ጭቡጥ ዝኾነ ለውጢ ምምጻእ ንደሊና። ነዙይ ንምግባር ከዓ ሰላም ኣድላይ እዩ። ሰላም ብዝተማልአ ብርኪ ምርጋጽ ተዘይተኻኢሉ እናሓስቦ ዕቤት ምምጻእ ኣይከኣልን። ሰላም ንምንዮን ንደልዮን ነገር ከም ዝኾነ ኩላትኩም ትፈልጥዎ ነገር እዩ። ንሰላም ብዙሕ ግዜ ኣዊጅና ኢና። ነዙይ ሕቶ ዝሓተተ ኣካል ተዘሸማግለናን ምቅርራብ ተተኻኢሉ ሕዚ እውን በሩ ክፍቲ እዩ። ነቶም ቀዳማይ ሚኒስተር ብዛዕባ እዋናዊ ኩነታት ክልል ኣምሓራ ካብቶም ኣባላት ሕቶ ዝቐረበ እንትኾን እቶም ቀዳማይ ሚኒስተር እውን ክልል ኣምሓራ ዘየሳተፈ ብልጽግና ኢትዮጵያ ከም ዘይህሉ ኣረዲኦም ነዙይ ከም መርኣያ እውን ኣብቲ ክልል ብርክት ዝበሉ ኢንዳስትሪታትን መንገድታት ይህነጹ ምህላዎም ኣረዲኦም እዮም። አማራ ካለማ አማራ ካልተቀየረ ኢትዮጵያ አይቀየርም። እኛ ሞኞች አይደለንም። የአማራን በኢትዮጵያ ብልጽግና ውስጥ ያለው ሚና አቅለን የምናይ ሰዎች አይደለንም። ክልል አምሓራ እንተ ዘይተቀይሩ እንተ ዘይለሚዑ ኢትዮጵያ አይተቀየረን ያ ኣብ ብልጽግና ኢትዮጵያ እጃም ክልል አምሓራ አቅሊልና እንሪኦ አካላት አይኮናን። አምሓራ ክቅየር ኣብ ምግባር ሓግዙና ተሓጋጊዝና ንስራሕ ንሕና እናፈተናና ዘለና መገዲ ሕርሻ እናሰርሕና ኢና። ክልል አምሓራ ማእኸል ኢንዱስትሪ ጌርናዮ ኢና። ነዙይ ዘይኣምን ኮምቦልቻ፣ ደብረ ብርሃን፣ ባህር ዳር ከይዱ ይርአ። ፋብሪካ ጨርቃ መርቂ፣ ሲሚንቶ፣ ማርብል፣ ግራናይት ካልኦት ኢንዱስትሪታት ኣብ ክልል አምሓራ ኣጣይሽና ኢና። ገዛኢ ተረኽ ከመይ ይህነጽ ተባሂሉ ካብቶም ኣባላት ንዝተሓተቱ ሕቶ እውን እቶም ቀዳማይ ሚኒስተር ከም ዝስዕብ መብርሂቦም እዮም። ገዥ ትርክትን በሚመለከት ገዛኢ ተረኽ ብዝምልከት መትከል ፓርቲ ድዩ መትከል መንግስቲ ከመይ ይህነጽ ንዝተባሃለ ገዛኢ ተረኽ ኣተኣኻኻቢ እዩ። ሓይሊ ይእክብ እዩ። እቲ ዝተኣከበ ሓይሊ ከዓ ልምዓት የቐጽል እዩ። ነጸላ ተረኽ ሓይሊ ይብትን እዩ። ገዛኢ ተረኽ እንትንብል ከም ሃገር ዘተኣኻኽበና ቋንቋ ንጠቐም ማለት እዩ። ብዛዕባ ሕብረ ብሔራዊ ሓድነት ነቶም ቀዳማይ ሚኒስተር ሕቶ ዝቐረበ እንትኾን እቶም ቀዳማይ ሚኒስተር እውን ኢትዮጵያ ሃገር ብሔር ብሔረሰባትን ናይ ብርክት ዝበሉ እምነታት በዓል ዋና ምዃና ልዒሎም ነዙይ ኩሉ ክቕበሉን ክትግብሮ ከም ዝግባእ ኣብሪሆም እዮም። ሁለተኛው እናንተም እንዳነሳችሁት ሕብረ ብሔራዊነት ነው። እቲ መበል ካልኣይ ንስኻትኩም እውን ከም ዘለዓልኩምዎ ሕብረ ብሔራውነት እዩ። ኢትዮጵያ ሃገር ናይ ዝተፈላለዩ ሃይማኖት፣ ቋንቋታት፣ ባህልታት ከምኡውን ክልተ ጾታ ሓቂፋ ዝሓዘት ሃገር እያ። ነዙይ ተቐቢልካ ምንባር ኣድላይ እዩ። ነዙይ ዘይቕበል ሓሳብ ገዛኢ ተረኽ ኣየሃንጽን። ብዙሕ ቋንቋን ባህሊ ኣሎ። ነዚ ተቐቢልካ ብምትሕብባር መንፈስ ተኸባቢርካ ክንበር ኢልካ ምእማን ኣድላይ እዩ። ሕገ መንግስታዊ መርህታት ዲሞክራሲ ዘንበረ ሃገራዊ ተረኽ ብምህናጽ ኢትዮጵያ ሃገር ብሔር ብሔረሰባት ምዃና ብምቕባል ብልጽግና ሃገር ምርግጋጽ ከም ዝከኣሉን እቶም ቀዳማይ ሚኒስተር ኣልዒሎም እዮም። ኣብዚ በጀት ዓመት 8.4 ሚታዊ ቁጠባዊ ዕብየት ኢትዮጵያ ንምዕባይ ዝተተሓዘ ትልሚ ኣብ ዝሓለፉ 3 ኣዋርሕ ዝተረኣየ ውፅኢት ልዕሊ እቲ ትልሚ ምዕዋት ከም ዝከኣል ዘመላኽት ምዃኑ ቀዳማይ ሚኒስትር ኣብዪ ኣሕመድ ገሊጾም። ካብ ዘፈር ሕርሻ 6.1 ሚታዊ ዕብየት ትፅቢት ከም ዝግበር ዝሓበሩቶም ቀዳማይ ሚኒስትር ብዝራእቲ ብጡጥ ሆርቲካልቸርን ኣብ ክረምትን ሓጋይን 30 ሚልዮን ሄክታር መሬት ብምሕራስ 1.4 ቢልዮን ኩንታል ምህርቲ ንምሕፋስ ትልሚ ተታሒዙ ይስራሕ ምህላው እውን ሓቢሮም። ኣባዲ ደመቀ ኣብዚ ጉዳይ ዝርዝር ኣለዎ። ቤት ምኽሪ ወከልቲ ህዝቢ ሻድሻይ ዘመን ራብዓይ ስራሕ ዓመት ሳልሳይ ስሩዕ ኣኼባ ሳሊጡ ካብ ኣባላት እቲ ቤት ምኽሪ ንዝለዓሉ ሪቶታትን ሕቶታትን መብርህን ምላሽን ንምሃብ ቀዳማይ ሚኒስትር ዶክተር ኣብዪ ኣሕመድ ኣብቲ ኣኼባ ተረኺቦም። ኣባላት እቲ ቤት ምኽሪ ኣብ ዝተፈላለዩ ዛዕባታት ጠመተ ገይሮም ሕቶታትን ሪቶታትን ዘቕረቡ እንትኾኑ ኣብ በጀት ዓመት 2017 8.4 ሚታዊ ዕብየት ቁጠባ ዝተተሓዘ ትልሚ ንምዕዋት መንግስቲ ዝሰርሖም ዘሎ ስራሕትታት ዝጠመቱ ሕቶታት ካብቶም ኣባላት ተላዒሎም በ2017 በጀት ዓመት ኣብ በጀት ዓመት 2017 8.4 ሚእታዊ ዕብየት ከም ዝምዝገብ ሽቶ ተቐሚጡ እዩ። እዚ ንምዕዋት ድማ ዘፈራት ቁጠባ ብዘመዝግብኦ
ኣፈጻጽማ ዝውሰን እዩ ተባሂሉ ኣሎ ስለዝኾነ ኣብዞም ዘፈራት ኣብዚ በጀት ዓመት ንምስራሕ ዝተተሓዘ ዝርዝር ጉዳያት ትልሚ መብርሂ ተዝወሃብ ዓመታዊ ዕቤት ቁጠባ ኢትዮጵያ ኣብ ዝሓለፈ ዓመት 8.1 ሚታዊ ከም ዝተመዝገበ ኣብ ዝሃቦ መብርሂ ዝሓበሩ ቀዳማይ ሚኒስትር አብይ አሕመድ እቲ ዝተመዝገበ ውጽኢት ኢትዮጵያ ቁልጡፍ ዕቤት የመዝግባ ካብ ዘለዋ ሃገራት ዓለም ክትስለፍ ኣኽኢልዋ ኢሎም ኣብ በጀት ዓመት 2017 8.4 ሚታዊ ቁጠባዊ ዕቤት ንምምዝጋብ ብብርኪ ሃገር ትልሚ ከም ዝተተሓዘ ዝሓበሩቶም ቀዳማይ ሚኒስትር ኣብ ዝሓለፈ 3 ወርሒ ዝተረኣየ ውጽኢት ካብቲ ትልሚ ንላዕሊ ክምዝገብ ከም ዝኽእል ዘመላኽት ምዃኑ ኣብ ዝሃብዎ መብርሂ ገሊጾም በዚህ ዓመት በያዝነው ዓመት ኣብዛ ዓመት 8.4 ሚእታዊ ዕቤትን ክምዝገብ ትልሚ ተታሒዙ እዩ ኣብ ዝሓለፈ 3 ወርሒ ብዝረኣናዮ ምልክት ልዕሊ እቲ ዝተተሓዘ ትልሚ ክምዝገብ ከም ዝኽእል ዘመላኽት እዩ ዓሚ ካብ ዝነበረ ዕቤት ንላዕሊ ክምዝገብ ከም ዝኽእል ናይ ዝሓለፉ 3 ኣዋርሕ ምንቅስቓሳት ዘመላኽቱ እዮም 8.4 ሚእታዊ ሃገራዊ ዕቤት ከነረጋግጽ ኢና እንትንብል ኣብ ሕድሕድ ሴክተር እንታይ ዓይነት ዕቤት ክምዝገብ ከም ዘለዎ ተተሊሙን ዘድልዩ እታወታት ብምምላእ ስራሕ ተጀሚሩ እዩ ንኣብነት ሕርሻ እንተወሲድና ሕርሻ ኣብ ዝሓለፉ ዓመታት ምንቅቓሕ ከም ዝፈጠረ ይፍለጥ እዩ ኣብዚ ዓመት 6.1 ሚእታዊ ዕቤት ከምጽእ እዩ ተባሂሉ ትጽቢት ይግበር ኣብዚ ዓመት ካብ ዘፈር ሕርሻ ክምዝገብ እዩ ተባሂሉ ትጽቢት ካብ ዝግበር 6.1 ሚታዊ ዕቤት ብዝራእቲ ብጥጥን ሆርቲካልቸርን ኣብ ክረምትን ሓጋይን 30 ሚልዮን ሄክታር ብምሕራስ 1.4 ቢልዮን ኩንታል ምህርቲ ንምሕፋስ ትልሚ ከም ዝተተሓዘ ቀዳማይ ሚኒስትር አብይ አሕመድ ኣብ ዝሃብዎ መብርሂ መንግስቲ ሓቢሮም ሰብል ጥጥ ሆርቲካልቸር ተደምሮ ብዝራእቲ ጡጥን ሆርቲካልቸርን ኣብ ክራማትን ሓጋይን 30 ሚልዮን ሄክታር መሬት ብምሕራስ 1.4 ቢልዮን ኩንታል ምህርቲ ክንእክብ ኢና እዚ ዓብዪ ዜና እዚ ቤት ምኽሪ ክኾርዐሉ ዝግባእ ተግባር እዩ 30 ሚልዮን ሄክታር ኣብ ክራማትን ሓጋይን ክንሓርስ ኢና እንትበሃል ቅድሚ 6 ዓመት ትሕቲ 15 ሚልዮን ሄክታር እዩ ዝሕረስ ዝነበረ እዚ ብዕጽፊ ክሰፍሕ ተገይሩ እዩ ሓጋይ ብሰፊሑ ተጠቒምና ብመስኖን ብኹታ ገጠምን እናተጠቐምና ኢና ኣብ ፍርያት ዝራእቲ 6.6 ሚእታዊ ዕቤት ትጽቢት ይግበር ሕርሻ ሓፈሻዊ 6.1 ሚእታዊ እዩ ኣብ ዝራእቲ ግና 6.6 ሚእታዊ ዕቤት እዩ ትጽቢት ዝግበር ካብ ትሩፋት ሌማት ድማ 5.4 ሚታዊ ዕቤት ትጽቢት ከም ዝግበር እቶም ቀዳማይ ሚኒስትር ገሊጾም ሁለተኛው ሌማት ነው በንጽጽር እቲ ኻልኣይ ጸጋታት ሌማት እዩ ካብ ዘፈር ሕርሻ በንጽጽር ዓብዪ ዕቤት ትጽቢት ዝግበረሉ ጸጋታት ሌማት እዩ ብሚልዮን ዝቝጸሩ ከፍቲ ምድቓል ተኻይሉ እዩ ኩልኹም ከም ትዝክርዎ ደርሆ እንትንጅምር ኢትዮጵያ ኣብ ዓመት 26 ሚልዮን ጨቓዊት እያ ተዳሉ ነይራ ኣብዛ ዓመት ግና 150 ሚልዮን ጨቓውቲ ተዳሉ እያ ብመዳይ እዚ ትሩፋት ሌማት ክንደይ ዝኣክል ለውጢ የምጽእ ከም ዘሎ ምግንዛብ ይከኣል እዩ ኣብዛ ዓመት 12 ቢልዮን ሌትሮ ጸባ 218 ቶን ስጋ ደርሁ 8 ቢልዮን እንቋቑሖ 297,000 ቶን መዓር ንምርካብ ትልሚ ተታሒዙ ኣብ ዝሓለፉ ኣዋርሕ ውጽኢት ተረኺቡሉ እዩ ዓሳ 228,000 ቶን ፍርያት ዓሳ ክርከብ እዩ ጸጋታት ሌማት ብድምሩ 5.4 ሚእታዊ ዕቤት ትጽቢት ይግበረሉ ኢትዮጵያ ብፍርያት ቡን ካብ ብራዚልን ቪየትናምን ቀጢላ ኣብ ዓለም ሳልሰይቲ መፍረይቲ ሃገር ብምግባር ኣብ ቁጠባ ዕቤት ዕዙዝ ግደ ንክጻወት ትልሚ ተታሒዙ ይስራሕ ምህላው ቀዳማይ ሚኒስትር አብይ አሕመድ ኣብ ዝሃብዎ መብርሂ መንግስቲ ሓቢሮም በአምናና በአቻምናና በአምና መካከል የቡና ምርት እድገት በከፍተኛ ደረጃ ጨምሯል ካብ ዓምን ቅድመ ዓምን ኣብ ፍርያት ቡን ዕቤት ልዑል ወሰኽ ኣለዎ እዩ ሎማ ዓመት ካብ ብራዚልን ቪየትናምን ወጻኢ ብምህርቲ ቡን ኢትዮጵያ ትበልጽ ሃገር ኣይትህሉን ብዙሓት ሃገራት እናሓለፍና ብምምጻእ ሕዚ ብራዚልን ቪየትናምን እየን ዝተርፋና ኣብ ዝቕጽሉ ዓማውቲ ዝጀመርናይ ፈልሲ ምትካል ተቐጺልና ካብ ብራዚል ወጻኢ ብፍርያት ቡን ኢትዮጵያ ትበልጽ ሃገር ኣይትህሉን ተተሊሙ ይስራሕ ኣሎ እዩ ኣብዚ ዓመት ግና ካብ ብራዚልን ቪየትናምን ቀጺሉ ሳልሰይቲ መፍረይቲ ቡን ዓባይ ሃገር ኢትዮጵያ እያ ኣብ ዝሓለፈ ዓመት 1.4 ቢልዮን ዶላር ካብ ሽይጣት ቡን ጥራሕ ተረኺቡ እዩ ኣብዚ ዓመት 2 ቢልዮን ዶላር ንምርካብ ትጽቢት ይግበር
ኣብ ካልኦት ዓውድታት ዘፈር ሕርሻ ተመሳሳሊ ውፅኢት ንምርካብ ይስራሕ ምህላው ዝሓበሩቶም ቀዳማይ ሚኒስትር ኣብ ዘፈር ሕርሻ ዝረኣዩ ውሱናት ጸገማት ብቁልጡፍና ተፈትሑ ከም ዝኸዱ ኣብ ዝሃብዎ መብርሂ እቶም ቀዳማይ ሚኒስትር ሓቢሮም እዮም። መማሓየሺ ሃገር በቀል ማክሮ ኢኮኖሚ እቶት መንግስቲ ንምምሕያሽ ዝሰርሑ ስራሕቲ ንካልኦት ብኣባላት ባይቶ ወከልቲ ህዝቢ ንዝተልዓሉ ሕቶታትን ቀዳማይ ሚኒስትር አብይ አሕመድ ኣብ ባይቶ ወከልቲ ህዝቢ ምላሽ ሂቦምሎም። ዳሃብ ያሲን ዝርዝር ኣለዋ። ኢትዮጵያ ኣብ ቀረባ እዋን ዝተገበረቶ መማሓየሺ ማክሮ ኢኮኖሚ ንዘመናት ካብ ዝነበረሉ ኣካይዳ ላቂቑ ዝሓሸ ዕቤት ንኽምዝገብ ተተሊሙ ዝተተግበረ ምዃኑ ተገሊጹ ነይሩ። እዚ መማሓየሺ ናብራ ሕብረተሰብ ብዝበለጸ ንኸይጎድእ ዝግበሩ ዘለዉ ድጎማታትን ወሰኽ መሃያን ብዝምልከት ሎሚ ባይቶ ወከልቲ ህዝቢ ኣብ ዘሳለጦ 4ይ ዓመት ሰበን ስራሕ ሳልሳይ ስሩዕ ኣኼባ ኣባላት ባይቶ ወከልቲ ህዝቢ ተረኺቦም ዝተፈላለዩ ሕቶታት ካብ መንጎ ዘልዕልዎም እቲ ሓደ እዩ። መማሓየሺ ሃገር በቀል ማክሮ ኢኮኖሚ እንታይ ይመስል፣ እቶት መንግስቲ ንምዕባይ ዝተሰርሑ ስራሕትን ካልኦት ሕቶታት ነቕሪቦም እቶም ቀዳማይ ሚኒስተር መብርሂ ሂቦምሉ እዮም። ደሞዝ በሚመለከት እውነት ነው። ደሞዝ መጨመር እንዳለበት ተስማምተን ወስነናል። ማህያ ብዝምልከት ሓቂ እዩ። ከም ዝውሰኽ ተስማዕሚዕና ወሲና ኢና። ከምቲ ትፈልጥዎ ወስኽ ማህያ ብፌደራል መንግስቲ ጥራሕ ዝውዕል ኣይኮነን። መንግስታት ክልል እውን ምሕጋዝ ስለ ዝደሊ ጸገም ዳታ ብምንባሩ 91 ቢልዮን ብር መዲብና ኣለና። ካብ ወርሒ ጥቅምቲ ጀሚሩ ክትግበሪ ዋጋ ነዳዲ ሃገርና ካብ ካልኦት ሃገራት የለን። ንሕና ድኻ ከይጉዳእ ዶጊምና ኢና ንሸይጥ። ሴፍትኔት 80 ቢልዮን ተመዲቡ እዩ። ዘይቲ 9 ቢልዮን ብር፣ መዳበርያ 53 ቢልዮን ብር ድጎማ ተመዲቡ እዩ። ምክንያቱ ሕርሻ ከዓቢ ዝኽእል መዳበርያ ተዶጊምና ጥራሕ እዩ። ኣፋውስ ኣብ ሕክምና መንግስቲ 15 ቢልዮን ብር ዶጊምና ኢና። ቀጥታ ኢንቨስትመንት ወፃኢ ኣብ ዝሓለፉ 3 ኣዋርሕ 64 ሚእታዊ ዓብዪ እዩ። ድሕሪ ሪፎርም ልዑል ድሌት መጽ እዩ። ብዙሓት ሃገራት ኢንቨስት ንግበር ዝብል ብወገና ዘእረሙ ነገራት ኣሪምና ኢንቨስትመንት ወፃኢ ከም ዝዓቢ ትፅቢት ይግበር። ምስ ኢንዱስትሪ ፓርክታት ተተሓሒዙ ሰብ ሃፍቲ ውሽጢ ዓዲ ኣብ ሃገሮም ይሳተፉ በምህላዎም ምህርትታት ብምህርቲ ውሽጢ ዓዲ ብምትካእ ልዑል ለውጢ ምምፁ እዮም እቶም ቀዳማይ ሚኒስተር ዘብርሁ። ከኢንዱስትሪያል ፓርክ ጋር ተያይዞ እንደምታስታውሱት የሀገር ውስጥ ባለሀብቶች በኢንዱስትሪያል ፓርኮች ከምቲ ዝዝካር ሰብ ሃፍቲ ውሽጢ ዓዲ ኣብ ኢንዱስትሪያል ፓርክታት ንኽሳተፉ ቅድሚ ሕዚ ብዙሕ ስለዘይ ተፈቐደን ፍርያቶም ኣብ ውሽጢ ዕዳጋ ንኸቕርቡ ብዘይ ምፍቃዱ ጸገም ነይሩ። ድሕሪ ሪፎርም ሰፊሕ ለውጢ ጌርና 50 ሚእታዊ ኢንዱስትሪያል ፓርክታት ብሰብ ሃፍቲ ውሽጢ ዓዲ ተታሒዙ እዩ። ምህርቲ እውን ብተተካእቲ ምህርትታት ዝሓሸ ውፅኢት ኣምፅኦም እዮም። ሓፈሻዊ ኢንዱስትሪ ግና ካብቲ ዝነበሩ 59 ሚእታዊ ኣብዚ ዓመት 67 ሚእታዊ ዕቤት ትፅቢት ይግበር። ቅድም ክብል 40 ሚእታዊ ዝኸውን ነይሩ። ኢትዮጵያ ተፍሪ ብዝብል ምንቅስቓስ 59 ሚእታዊ በፂሑ ኣሎ። ሕዚ ሓደሽቲ ወሲኹ 67 ሚእታዊ ከም ዝበፅሕ ትፅቢት ይግበር። በዚ ብፅሒት ውሽጢ ዓዲ ብልዑል ብርኪ ስለ ዝዓቢ ብኢምፖርት ሳብስቲቱሽን ብተተካእቲ ፍርያት ብዙሕ ውፅኢት ትፅቢት ይግበር። ብተወሳኺ እታወት መንግስቲ ብዝምልከት ኣብ ዝሃብዎ መብርሂ ትልሚ መሰረት ብዝገበረ መንገዲ ሪፎርም ስዒቡ ብዝተተለመሉ መሰረት እቶት መምዝጋቡ እቶም ቀዳማይ ሚኒስትር ሓቢሮም። እናንተም እንዳነሳችሁት ገቢ ባለፉት 3 ወራት 180 ቢልዮን ብር ገቢ አስገብተናል። ከምቲ ዝተለዓለ ኣታዊ ኣብ ዝሓለፈ 3 ኣዋርሕ 180 ቢልዮን ብር ኣታዊ ረኺብና ኢና። እዚ ሚእታዊ ትልምና ዝዕወተ እዩ። ነዚ ሪፎርም ብዝተተለመ መሰረት ዝተረኸበ እዩ። ነዚ ኣታዊ ክቡር ቤት ምኽሪ ንኽግንዘቦ 2014 ዓ.ም ኣብ 3 ወርሒ ዘእተናዩ ኣታዊ 7 ቢልዮን ብር ነይሩ። ኣብ 2015 ዓ.ም 93 ቢልዮን ብር ነይሩ። ኣብ 2016 ዓ.ም 109 ቢልዮን ብር ኣታዊ ነይሩ። ሕዚ 107 ቢልዮን ኣታዊ ጌርና እንትበሃል ኣብ 2014 ዓ.ም ኣታዊ ዝገበርናዮ 70 ቢልዮን ኣብ መንጎ ዓምን ለብዘበንን 3 ኣዋርሕ ብዘሎ ኣፈላላይ ይወድቕ ማለት እዩ። ሓምለ ነሓሰ መስከረም ዘእተናዮ 170 ቢልዮን ብር 109 ናይ ዝሓለፈ ዓመት እቲ ዝተረፈ 71 ቢልዮን እንትውሰድ ካብ 2014 3 ወርሒ ኣታዊ ማዕረ ይኸውን እቲ ወሰኽ። ቀዳማይ ሚኒስትር ዶክተር አብይ አሕመድ ኣብ መንገዲ ኣየር ኢትዮጵያ ኣመልኪቶም ብዝሃብዎ መግለጺ እቲ መንገዲ ኣየር ኣብ ኣፍሪካ እቲ ዝዓበየ መንገዲ ኣየር ንምዃን
ልዑል ዓቕሚ ብምፍጣር ኣብ ቁጠባ ኢትዮጵያ ጭቡጥ ለውጢ እንዳምፀ ዝቕፅል ትካል ከም ዝኸውን እዮም ዘብርሁም። ሰርቪስ 7.1% እድገት ይጠበቃል። በዚህ ሰርቪስ ኣብዛ ዓመት 7.1 ሚእታዊ ትፅቢት ይግበረሉ። ኣብ ዋና ዋና ሰርቪስ ሴክተራት እንትንርኢ ንኣብነት መንገዲ ኣየር ኢትዮጵያ ሓደሽቲ 124 ኣውሮፕላናት ኣዚዙ እዩ። ኣብ ኣፍሪካ ትዛዕበየ መንገዲ ኣየር ጥራሕ ዘይኮነስ ኣብ ኣፍሪካ እቲ ቀዳማይ ዝኾነ መንገዲ ኣየር ብዕፅፊ ዝበልፅ መንገዲ ኣየር እናተፈጠረ እዩ። ሕዚ ዘለና መንገዲ ኣየር ኣብ ዓመት 25 ሚልዮን ተጓዓዝቲ ምትእንጋዝ ዝኽእል እኳ እንተኾነ እኹል ስለ ዘይኮነ ካብ 100 ክሳብ 130 ሚልዮን ተጓዓዝቲ ከተኣናግድ ዝኽእል ሓድሽ ኤርፖርት ንምህናፅ መጽናዕቲ ተዛዚሙ እዩ። እዚ ኤርፖርት ካብቲ ሕዚ ዘሎ ብ40 ኪሎ ሜትር ኤር ዲስታንስ ዝንእስ ኮይኑ ክልቲኦም ኤርፖርት ብባቡር ዝራኸቡ ብምዃኑ ንክልቲኡ ንምጥቃም ዕድል ይፈጥር። ኣብ ኣፍሪካ ትዛዕበየ ኤርፖርት ክኸውን እዩ። ነዚ ውፅኢት ተምፂና መንገዲ ኣየር ካብቲ ዝነበሩ ክብሪ ንላዕሊ ኣብ ቁጠባ ኢትዮጵያ ጭቡጥ ለውጢ እንዳምፀአ ዝቕፅል ትካል እዩ ዝኸውን። እቶም ቀዳማይ ሚኒስተር ኣብ ዝተፈላለዩ ማሕበራውን ቁጠባውን ፖለቲካውን ጉዳያታት ሂቦም ዝተፈላለዩ መብረህታት ሂቦም እዮም። ኣብ ዝሓለፉ 3 ኣዋርሕ ካብ ሰደድ ወፃኢ 1.5 ቢልዮን ዶላር ኣታዊ ከም ዝተረኸበ ቀዳማይ ሚኒስትር ኣብይ ኣሕመድ ንኣባላት ባይቶ ወከልቲ ህዝቢ ገሊፆም። ቀጥታ ኢንቨስትመንት ወፃኢ ድማ 6.4 ሚእታዊ ዓብዪ እዩ ኢሎም ኣለዉ። ናዝሬት በርዩ ዝርዝር ኣለዋ። لمعنت ياب استسالت مبل شرشاي رابع عام زبن سراح سرعة أخيبا بيت مخري توكلت حزبي قدماي منيستر دكتور أبي أحمد ترخيبهم كاب أبالات بيت مخري أبا استفلالي قدات ديبهم استلع الحدوتات ملاشن مبرهن هيبهم كاب منقو مبرهزتو هابلون قدات أبا زوران قدوات أزم الكاتن تخون أبا زحلف سلسة وارح لعلة تلمي وزيت من مزقابو دكتور أبي أحمد أبريهم ኤክስፖርት እኛ ባለፉት 3 ወራት ያቀድነው 1.1 ቢሊዮን ዶላር ለማስገባት ካብ ፍርያት ሰደድ ኣብ ዝሓለፉ 3 ኣዋርሕ ንምርካብ ዝተለምናዮ 1.1 ቢሊዮን ዶላር እዩ። ዝረኸብናዮ 1.5 ቢሊዮን ዶላር እዩ። እዚ እንታይ ማለት እዩ እንተልኩም እዚ ሓሊና እንተኸይና ኣብ ዓመት ልዕሊ 5 ቢሊዮን ዶላር ክንእቱ ንኽእል ኢና ማለት እዩ። ለብዘበን ቡንን ወርቅን ልዑል ብፅሒት ኣለዎም። ወርቅ ንፈለማ እዋን ልዕሊ ቡን ዓብዪ ብፅሒት ሒዙ እዩ ኣብ ዝሓለፈ 3 ኣዋርሕ ማለት እዩ። ቀጥታ ኢንቨስትመንት ወፃኢ ብዝምልከት ኣብ ዝሃብዎ መብርሂ ኣብ ዝሓለፉ 3 ኣዋርሕ 6.4 ሚእታዊ ምዕባዩ ብምግላጽ ድሕረ ሪፎርም ቁጠባ ልዑል ለውጢ ከም ዘሎ ገሊጾም የውጭ ቀጥተኛ ኢንቨስትመንት ባለፉት 3 ወራት ቀጥታ ኢንቨስትመንት ወፃኢ ኣብ ዝሓለፉ 3 ኣዋርሕ 6.4 ሚእታዊ ዓብዪ እዩ። ድሕሪ ሪፎርም ብጣዕሚ ልዑል ጠለብ መፅኡ እዩ። ብዙሓት ሃገራት ሕዝውን ኣብ ዝቕፅሉ መዓልትታት ከም ዝግለጽ ኢንቨስት ክንገብር ክንሰርሕ ዝብል ሕቶታት ኣለዉ። ብወገና ተወሰኽቲ ስራሕቲ ትፅቢት ይግበሩልና እዮም። ኣብ ዝተፈላለዩ ዓውድታት ዝጀመርናዮም ስራሕቲ ኣጠናኺርና ብምቕጻል ዝመሓየሹ ብምምሕያሽ ቀጥታ ኢንቨስትመንት ወፃኢ ከም ዝዓቢ ትፅቢት ይግበር። መብዛሕትኡ ምክንያቱ ተመሊሱ እዩ። ቀንዲ ፀገም ዝነበረ ስርዓት ፋይናንስ ንምርሐሉ መንገዲ እዩ ነይሩ። ንሱ መፍትሒ ስለ ዝረኸበ ብዙሕ ኢንቨስትመንት ከም ዝመፅእ ትፅቢት ኣሎ። ኣብ ፍሰት ሰብ ሃፍቲ ወፃኢ መልኪቶም እንተብርሁ ድማ ምስ ሰብ ሃፍቲ ውልቀ ብምዃን ዝተፈላለዩ ስራሕቲ እናተሰርሑ ምዃኖም ኮይኑ ግና ሕዚ እውን ዝተርፉ ስራሕቲ ከም ዘለው ኣመልኪቶም ሻይ ግን በባህሪው እንደ ቡና ለቅመን የምንሸጠው አይደለም። ቆጽሊ ሻይ በባህሪው ከም ቡን ኣሪና ንሸጠ ይኮነን። ቆጽሊ ድሕሪ ምእካው ከይድታት ኣለዎ። ስለዚ ሕዚ ዝተተኸሉውን ብዙሓት ፋብሪካታት እንተዘይተኺልና ፕሮሰስ ምግባር ተዘይጀሚርና ሓረስታይ ንዓና ኣሚኑ ዝተኸሎ ቆጽሊ ሻይ ዕዳጋ ክስእን ስለ ዝኽእል ምስ ሰብ ሃፍቲ ውልቀ ብምዝራብ ምስ ሓደ ሃገራት እውን ልውውጥ ልምዲ ተገይሩ ኣብ ቀረባ ምስ ውልቀ ሴክተር እንተናእሰ 20 መዋሃድ ፋብሪካታት ሻይ ንምትካል ተስማዕሚዕና ኣለና። ኮይኑ ግና 20 እውን እኹል ኣይኮናን። ኣብ ዝሓለፉ 6 ዓመታት ካብ 30.6 ሚእታዊ ዕዳ ናብ 13.7 ሚእታዊ ምንካይ ከም ዝተኻለ ቀዳማይ ሚኒስትር ኣብይ ኣሕመድ ገሊፆም። እቶም ቀዳማይ ሚኒስትር ነዚ ዝበሉ ባይቶ ወከልቲ ህዝቢ ፌደራኢ መበል 4ይ ዓመት ስሩዕ ኣኼብኡ ኣብ ዘሳለጠሉ እዋን እዩ። እቶም ቀዳማይ ሚኒስትር ካብ ኣባላት እቲ ባይቶ ንዝተለዓሉሎም ሕቶታት ምላሽን መብርህን ዝሃቡ ኮይኖም ኣብ ዝሓለፉ 6 ዓመታት ካብ 30.6 ሚእታዊ ዕዳ ናብ 13.7 ሚእታዊ ምንካይ ከም ዝተኻለ ገሊፆም ኣለዉ። ጌታቸው ኣለሙ ተወሳኺ ኣለዎ።
ባይቶ ወከልቲ ህዝቢ ፌደሪ ሎም መዓልቲ ኣብ ዘሳልጡ ስሩዕ ኣኺቡ ብፕሬዝደንት ታዬ አጽቀሥላሴ ዝቐረበሉ አንፈት ጠመተ ሞሽን መንግስቲ 2017 ዓ.ም አጽዲቁ ባይቶ ወከልቲ ህዝቢ ፌደሪ መበል 4 ዓመት ስሩዕ ኣኺቡ ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ኣሳሊጡ እቶም ቀዳማይ ሚኒስትር ካብ ኣባላት ባይቶን ዝተለዓሉ ሕቶታት ምላሽን መብርሂን ሂቦም እቶም ቀዳማይ ሚኒስትር ኣብ ዝሃብዎ መብርሂ ኣብ ዝሓለፉ 6 ዓመታት ካብ 30.6 ሚእታዊ ዕዳ ናብ 13.7 ሚእታዊ ምንካይ ከም ዝተኻለ ገሊጾም ዕዳን ማቃለል የሪፎርሙ አንድ አንኳር ስራ እንደሆነ ይታወቃል። ምንካዕ ዕዳ አካል ሓደ ቀንዲ ስራሕ እቲ ሪፎርም ምዃኑ ይፍለጥ እዩ ለውጢ እንትመጽእ ናይ ውሽጢ ዓዲ ከይሓወሰ ዕዳ ወጻኢ ጥራሕ 30.6 ሚእታዊ ጂዲፒና ዕዳ ይወስዶ ነይሩ ከም ትፈልጥዎ መብዛሕትኡ ንግዳዊ ልቃሕ እዩ ዕቤት ዝበሃል ዝነበረ እቲ ልቃሕ እናምጻና ብእነፍስሶ ፕሮጀክት እዩ ዕቤት ኢትዮጵያ ዝበሃል ዝነበረ ብንግዳዊ ልቃሕ ብዝመጽ ሃፍቲ ኣብ ዝሓለፉ 6 ዓመታት $1 ንግዳዊ ልቃሕ ኣይወሰድናን እዚ ልዑል ስጉምቲ እዩ ንግዳዊ ልቃሕ ከይወሰድና ዕቤት ምቕጻል ምኽኣል ንግዳዊ ልቃሕ ዝነበረ ዕዳ ምቕናስ ምኽኣል ልዑል ውጽኢት እዩ ሕዚ ኢትዮጵያ ዘለዋ ዕዳ ናይ ወጻኢ 13.7 ሚእታዊ እዩ ካብ 30 ካብ ፍርቂ ንታሕቲ ነኪዑ እዩ ኣብ ዝቕጽሉ ዓመታት ትሕቲ 10 ምግባር እዩ ናትና ትልሚ ትሕቲ 10 እንተኾይኑ ዕዳ ዘይኮነ በረከቲና ክነሰጋግር ኣብ 2010 ዓ.ም ሓፈሻዊ ሃፍቲ ፋይናንሻል ዘፈሪ ኢትዮጵያ 1.3 ትሪልዮን ብር ምንባሩ ዝገለጹ ቀዳማይ ሚኒስትር አብይ አሕመድ ሕዚ ባንክታት ዘለዎም ሃፍቲ ናብ 3.5 ትሪልዮን ብር ክብ ምባሉ አረዲኦም በ2010 ኢትዮጵያ አጠቃላይ ፋይናንሻል ሴክተር ያላቸው ሀብት ኣብ 2010 ኢትዮጵያ ሓፈሻዊ ኣብ ፋይናንሻል ዘፈር ዝነበረ ሃፍቲ 1.3 ትሪልዮን ብር እዩ ነይሩ ሕዚ ባንክታት ዘለዎም ሃፍቲ 3.5 ትሪልዮን ብር እዩ ዘሎ ባንክታት ብልዑል ኩነታት ብሃፍቲ ዓብዮም እዮም ቁጥሪ ባንክታት እውን 18 ነይሩ ሕዚ 32 በፂሑሎም ብቁጥሪ እውን ዓብዮም እዮም እዚ ቁጥሪ ማዕረ ክንደይ ብርቱዓት ይገብሮም ዝብል ተወሳኺ ስራሕ ዝሓትት እንትኾነ እውን ሞባይል ባንኪንግ ኣይነበረናን ሕዚ 50 ሚሊዮን ሰብ ሞባይል ባንኪንግ ይጥቀም እዩ እናሰፍሕን እናዓበየን ከም ዝኸይድ እውን ትጽቢት ይግበር ጨንፈራት ከም ሎሚ 6 ዓመት ኣስታት 5500 ነይሮም ሕዚ ኣስታት 13000 ኣትዮም እዮም ልዕሊ 2 ዕጽፊ ዓብዮም እዮም ማለት እዩ እቶም ቀዳማይ ሚኒስትር ነቶም ኣባላት እቲ ባይቶ ናትኩም ትኹረትን ስራሕን ዝደልዩ ከባብታት ኣለው ብምባል ብፍላይ ኣብ ባንክታት ዘሎ ሕመቕ ንኽቕረፍን ክሳብ ስጉምቲ ምውሳድ ከም ዝጅመርን አጠንቂቖም የእናንተን ትኩረት የሚሹና ስራ የሚፈልጉ ኤሪያዎች አሉ ናትኩም ትኹረትን ስራሕን ዝደልዩ ከባብታት ኣለው ቀዳማይ ባንክታት እዮም ባንክታት ኮሚሽን ስለ ዝለመዱ ባንክታት ብትኽክለኛ ሕጋዊ መንገዲ ኣብ ክንዲ ምስራሕ ኣብ ተማዓዳዳዊ ዕዳጋ ተዋሳእቲ ምዃን ስለ ዝጠቕሞም ፋይናንሻል ስርዓት ኢትዮጵያ ጥዑይ ብዝኾነ መንገዲ ንከይዓቢ ዘበላሹ ውልቀ ሰባትን ጉጅለታትን ኣለው ብሽም ባንኪ ዝጉሕሉ ማለት እዩ ኣብ ልዕሊ እዚኦም ልዑል ዝኾነ ክትትልን ስጉምትን ክውሰድ እዩ ናህሪ ናብራ ኣብ ዝሓለፉ ዓመታት ንሃገራት ዓለም ከቢድ ማሕለኻ ኮይኑ መጽንሑ ዝገለጹ ቀዳማይ ሚኒስትር አብይ አሕመድ ቀንዲ መፍትሒኡ ድማ ምህርቲ ምዕባይ ምዃኑ ገሊጾም ብፍላይ ድማ ትሑት ቁጠባዊ ዓቕሚን ዘለዎም ዜጋታት ዝውዕል ካብ 300 ክሳብ 400 ሚልዮን ብር ድጎማ ከም ዝተመደበ ገሊጾም ባለፉት ዓመታት ኢትዮጵያን አሜሪካን አውሮፓ ኣብ ዝሓለፉ ዓመታት ንኢትዮጵያ ንአሜሪካ ንአውሮፓን ካልኦት ብዙሓት ሃገራትን ዝፈተነን ናህሪ ናብራ እዩ ብርኩ ደኣ ይፈላለ እምበር ናህሪ ናብራ ንዓለም ዝፈተነ እዩ ቀንዲ መፍትሒኡ ግን ምህርቲ ምፍራይ እዩ ነዚ እውን እዩ ስርናይ እንታይ ይገብር እዩ እዋኑ ድዩ ለመንቲ ስርናይ እንዲኹም እናተባህልና ኣብ ኣፍሪካ ቀዳሞት ጥራይ ዘይኮነስ ኣዝዩ ልዑል ፍርያት ካብ ዘፍርያ ሃገራት ተረቋሕቲ ዝኾና ብምዃኑ ድማ ኣፍርያይነት ምዕባይ ስርዓት ንግዲ ምዝማን ኣዝዩ ጠቃሚ ጉዳይ እዩ ቀዳማይ ሚኒስትር አብይ አሕመድ ሎሚ 21 ጥቅምቲ 2017 ዓ.ም ካብ ኣባላት ባይቶ ወከልቲ ህዝቢ ዝተለዓሉ ሕቶታት ምላሽን መብርሂን ሂቦም ኣብ መወዳእታ ባይቶ ብፕሬዝደንት ታዬ አጽቀሥላሴ ዝቐረበ አንፈት ጠመተ ሞሽን መንግስቲ 2017 ዓ.ም ብኣብዝሓ ድምፂ ኣጽዲቕዎ ኣሎ